نهبلي زخبركم تخطاتلتي دي دبليو انترناشنال علتاو زينا انه زيناتاتنا بزينا عوتينا كنجمر جاغانو سراويت تግራይ ኣብ መንጎ ዕዳጋ ሓሙስን ነበለትን ብዝወሰድዎ ናይ ድብያ መጥቃዕቲ ልዕሊ 600 ወራር ሰራዊት ውልቀ መላኽ ኢሳያስ አፈወርቅን ሰራዊት ፋሽስቲ አብይ አሕመድን ሞትን ቁስልን ኮይኖም ኣለው ተወሳኺ ጸብጻብ ዳሞራይ ሓያ ካብ ሓራ መሬት ከም ስዕብ ቀርበልና እዩ أسرار حمشتن مجاويت كورد عداء عربي كاوي عداء حمص نبقى نبلت حزب بسواس تنكساسم بعدوي وراري والكملاقي من قصي ساس على سراوي التقاي بالفتسم ورنا يجبيا متكعتي مولو بمولو تدمسي سيوم المسألة سي قلت بيت أسرار حمشتن والتعدلات بعدوي وراري والكملاقي من قصي ساس التموتو لعلي 304 كريستان جماع وقصيرو ملوم أفتعوتنا يدبيا متكعتين ما يتغصروا كاللتن ما خلوتن بس تقاسلن تخن السرفان سراوي سلاي تبتاتيو نابزنا برو بهدما تملي سويوم وكيل دمسويان تقراي كاب حارة مريد تقراي جامورا يحيام بتمساسالي جغنا سراويت تግራይ ኣብ መንጎ ከተማ ስንቃጠን ተካ ተስፋይን ኣብ ልዕሊ ዕሱባት ሰራዊት ውልቀ መላኽ ኢሳያስ አፈወርቅን ሰራዊት ፋሽስቲ አብይን ብዝወሰዱ ሃንደበታዊ መጥቃዕቲ ልዕሊ 186 ሞታልን ቁስላልን ብምግባር ዓወት ሓፊሱሎም ኣብዚ እውን ተወሳኺ ጸብጻብ ካብ ሓራ መሬት ቀርብ እዩ ብዕለት 24 ሸውዓይ ወርሒ 2013 ዓመተ ምህረት ጅግና ሰራዊት ትግራይ ኣብ ከባቢ ተካ ተስፋይ ዝወሰዱ ሃንደበታዊ መብራቃዊ መጥቃዕቲ ልዕሊ 100 ወታደራት ኢሳያስ አፈወርቅን አብይ አሕመድን እንትሞቱ ልዕሊ 86 ድማ ቁስላት ኮይኖም እዮም ኣብ ዞግ 3 ብሬንን 2 ስናይፐርን እንትማረኽ ሓንቲ ዲሽካ ድማ ካብ ጥቅሙ ወጻኢ ኮይናላ ብክሊሎ ሰራዊት ትግራይ ኣብ ዞግ ክላሽን ናይ ኢድ ቦምባን ካዝናን ብድምሩ 87 ኣብዚ ተወሳኺ ድማ ልዕሊ 34 ሺህ ጥይት ብሬን ድማ ካብ ሰላይ ብምምራኽ ዓወት ሓፊሱሎ ተዛማዲ ዜና ድማ ልዕሊ 23 ሸውዓይ ወርሒ 2013 ዓመተ ምህረት ካብ ከተማ ቆሮና ኣንፈታ ጉላዕ ፖሊስሙ እንዳመስከል ሓንቲ ፓትሮል ምስ ዲሽካ ብዝተወሰደላ ደባይ መጥቃዕቲ ተቃቲላላ ስለዝኾነ እውን ሓደ ሻለቃ ተሓዊሱ 8 ወታደራት አብይ እንትቅተሉ ምሳሌ ተፃነት ሓንቲ ዲሽካ ድማ ተቃቲላ እያ ኣብቲ ዕለት ካብ ጉላዕ ናብ ሓይቅ መስሓል ክወፅእ ተሃንዲዱ ዝመፀ ሰራዊት ሰላይ ኣብ ዓዲ ስኒትን ዓዲ በርን ምስ በፅሐ ሰራዊት ትግራይ ብዝወሰደሉ ደባይ መጥቃዕቲ ንድሕሪት ትግራይ ውፅእ ኢሉ ክሃድም ተገይሩ እዩ ትግራይ ትዕወት ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ናብ ካልኦት ዜናታትና ክንሰግር ብሕሱም ግፍዕታት ወረርቲ ዝተማረሩ ሓደ ነበርቲ ከተማ መቐለም ናፃ ሃገረ ትግራይ ክትምስረት ከም ዝጠልቡም ደ ፋይናንሻል ታይምስ ዝተባሃለ ጋዜጣ ሓቢሩሎም ብሓደ ወተሃደረ ፋሽስቲ አብይ አሕመድ በተደጋጋሚ ከም ዝተዓመፀት ዝገለጸት ጓል 16 ዓመት መንእሰይ መቐለም ንሓዋሩ ውሕስነት ትህባ ናፃ ሃገረ ትግራይ ክትርኢ ከም እትደሊ ትዛረብ እቲ ወተሃደር ዝዓመፀኒ ንተጋሩ ስለዝጸልእ እዩ ኢላምኦም ንዓና ንተጋሩ ምጽናት እዩ ከም ዝበለት እቲ ጋዜጣ ሓቢሩሎም ኣብቲ ትነብረሉ ከተማ ይካየድ ካብ ዝነበረ ውግእ ሂወታ ከተድሕን ናብ ጫካ ከም ዝሃደመትን ኣብኡ ድማ ብ4 ወተሃደራት ባዕዳዊ ሰራዊት ውልቀ መላኽ ኢሳያስ አፈወርቂ ክትዕመጽ ከም ዝቐነየትን ዝገለጸት ድማ ካልእቲ ጓል 19 ዓመት መንእሰይ እያ እዛ ሕዚ ኣብ መቐለ ትነብር ዘላ ትግራወይቲ ካብ ብልዕታን ኣፍንጫን ደምና ወሓዘ ነቶም ወተሃደራት ኣረበይዛኹም ሕደጉኒ ኢላ ዋላ እንተለመነቶም ንሳቶም ግናም ብናታ አንዛ እናስሐቁን እናወቁን ከም ዝተጋሰሱዋ ገሊጻ ሕዚ ኣነ ትግራዊት እምበር ኢትዮጵያዊት ኣይኮንኩን ኢትዮጵያዊት ተዝኸውን ነይረን መንግስቲ ሃገረይ ብባዕዳዊ ወተሃደራት ክዕመጽ ኣይምፈቀደን ሕዚ ኢትዮጵያውነት ንዓይ ትርጉም ኣልቦ እዩ ኢላላ ኣብ ሆስፒታል አይደር ንጓል 6 ዓመት ህፃን ሓዊሱ ብወተሃደራት ፋሽስቲ አብይን በሰራዊት ውልቀ መላኽ ኢሳያስን ንሓያሎ መዓልታትን ሰሙናትን ዝተዓመጻ ብዙሓት ደቂ ኣንስትዮ ከም ዘለዋ ዝሓበረ ዝጋዜጣ ከምዚ ዝበለ ግፍዒ ኣብ ታሪኽ ትግራይ ተራእዩ ከም ዘይፈልጥ ካብቶም ነበርቲ ከም ዝተገንዘበውን ኣረዲኡሎም ብተወሳኺ በዚ እከይ ተግባር ነበርቲ መቐለ ከም ዝተቆጥዑን ውሕስነት ትህቦም ናፃ ሃገረ ትግራይ ምርኣይ ከም ዝናፍቁን እውን ገሊጹ እዩ መሰረት ይትባረክ ዝተባሃለ ነባር መቐለም ለዝኾነ እዋን ናይ ባዕልና ሃገር ዘድሌና ሎም እዩ በኤርትራ ወይ ድማ በኢትዮጵያ ክንግዛእ ኣይነደልን ከም ዝበለት እቲ ዜና ወሲኹ ሓቢሩሎ بعد وراري سراويت إساسن فاشستي أبيين قبل الهسانات تجري زبصح وزلوا أكلوا مقدعتن سنة أمراو متقعتن بمخنن تولدت تجري زخونو هسانات نبرتي واشنطن دي سين كبابيان بقدام سلامة وسلفة كايدوم زرزرو كم سعبكن أرمالكم
نلعلي 150 معلتات بحصرت مغبي صقطسنا امرون اكالاو متقعت نزبصحم زلو هصانات تግራይ ድምጾም ዓለም ንክሰምዖ ህፃናት ትውልድ ትግራይ ነበርት ዋሽንግተን ዲሲን ከባቢያን ሰላማዊ ሰልፍ ገይሮም ኣብ ትግራይ ዝርከቡ ህፃናት ኣብ ብጣዕሚ ፀጋም ኩነታት ከም ዝርከቡ ዝወልዑዎን ሰትይዎን ዘይብሎም ብደብዳብ ነፈርትን መዳፍዕን ባዕዳዊ ወራር ኣራዊት ሰራዊት ኢሳያስን ዕሱብ ሰራዊት ፋሽስት ኣብይን ኣካላዊ መጉዳእትን ፀቅጥስና ኣምሮን ይበፅሖም ከም ዘሎ ዓለም ክትፈልጦን ፈሊጣ ብቁልጡፍ ኩናት ጠጠው ንክብልን ፀዊዖም ህፃናት ትግራይ ቤት ትምህርትን መፅሓፍትን እንበር ቦምባ የድልዮምን ንህፃናት ሜዳ መፃወት እንበር ዓውደ ኩናት ኣይግብኦምን ኩናት መፍትሒ ሰላም ኣይኮነን ዝብሉን ካልኦት ጭርሖታትን ብምግዋሕ ኣብ ዓበይቲ ጎደናታትን ሜሞሪያል ፓርክታትን ዋሽንግተን ዲሲ ድምፆም ኣስሚዖም Stop the bombing of schools! Stop the bombing of schools! Stop taking children's lives! Stop taking children's lives! Stop killing our parents! Stop killing our parents! Stop stealing our resources! Stop stealing our resources! Stop restricting humanitarian aid! Stop restricting humanitarian aid! We must stop the genocide! We must stop the genocide! እቶም ህፃናት ሻቅሎት ወለዶም ከም ዘተሓሳሰቦምን ካብ ወለዶም ዝሰምዕዎን ምስቲ ዝነብርሉ ኩነታት ብምግንዛብ ኣብ ትግራይ ዝነበራት ካላት ጥዕና ልዕሊ 900 ዓኔን እየን መድሓኒት የለን እነም ቤተይ መድሓኒት ኣዝማ ትወስድ ነይራ ሕዚ ከመይ ትገብር ከም ዘላ ተሻቂለ ኣለኹ ቀዳመይቲ እመቤት ሚስስ ጆ ባይደን ምስ ህፃናት ምስራሕ ትፈትው ኢኺ ድምፅና ሰሚዕኺ ተግባራዊ ስጉምቲ ክትወስዲ ኩናት ጠጠው ክብል ምጽናት ዓሌት ትግራይ ደው ክብልሞ መድሓኒትን መግብን ናብ መላእ ትግራይ ንክባጻሕ ህፃናት ትግራይ ናብ ቤት ትምህርቶም ክምለሱ ንሓትት ዝብል ግሉጽ ደብዳቤ አንቢቦም ንሕና ተጋሩ ደቂ ተጋሩ ኢና ብዛዕባ ትግራይን ተጋሩን ድማ የገድሰና ድምጽና ነቶም ድምጾም ዝተዓፈኑን ዝጭፍጨፉ ዘለው ህፃናትን ክነስምዒና ድማ ኢሎም ኣብ ጉዳይ ትግራይ ልኡኽ ሕብረት ኣውሮፓ ዝኾኑ ሚኒስትር ጉዳያት ወጻኢ ፊንላንድ ንኻልኣይ ግዜ ናብ ኢትዮጵያ ከም ዝኸዱ እቲ ሕብረት ኣረዲኡሎም ሕብረት ኣውሮፓ ዘውፅኦ መግለጺ ሚኒስትር ጉዳያት ወጻኢ ፊንላንድ ፒካ ሃቪስቶም ኣብ ትግራይ ዘለው ቅልውላውን ዘሕድሮ ዘባዊ ጽዕንቶታትን ኣመልኪቶም መሰሰበ ስልጣን ፋሽስቲ አብይ አሕመድ ንምዝታይ ዳግም ናብ ኢትዮጵያ ከም ዝገሹ የመልክት ሚኒስትር ፒካ ሃቪስቶ ሕብረት ኣውሮፓ ዘተሓሳስብ ብዛዕባ ዝበሎ ኩነታት ሰብኣዊ ቅልውላው ትግራይ ምፍቃድ ናጻን ዘይሻራውን ምጽራይ ጥሕሰተ ሰብኣዊ መሰላት ጠጠው መባለት ጻብኦታት ጥሕሰተ ሰብኣዊ መሰላት ምኽባር ዓለም ለኸ ሕጊ ሰብኣውነትን ስደተኛታትን ከም ዝዝትዩ እዩ ተሓቢሩ ዘሎ ከም እውን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ብዛዕባ ምውፃእ ከም ዝዝትዩን ኣብ ትግራይ ዑደት ከም ዝፍጽሙን ተፈሊጥሎ ሚኒስትር ሃቪስቶ ኣብ ዝመገሽኦም ናብ ስዑድ ዓረብን ኤምሬት ዓረብን ተቐልቂሎም ብዛዕባ ኩነታት ትግራይን ካልኦት ዘባዊ ዛዕባታትን ከም ዝመያየጡ እቲ ሕብረት ዝዘርግሖ መግለጺ ኣመልኪትሎ እቶም ሚኒስትር ውጽኢት ዑደቶም ብዝምልከት ንኹሎም ሚኒስትራት ጉዳያት ወጻኢ ኣባል ሃገራት ሕብረት ኣውሮፓ ኣብ ዝቕጽል ወርሒ ሚያዝያ መብርሂ ክህብሉ እዮም بخالق زينا حبرت أوروبا أب تجري تحسد سبعوي مسلات بقلتوف تطون خبل بعدوي سراويت والكملاخ إساس أفوركي كاب تجري كالتيفون خوات التحساسي بلوم لعلوي توكالي قدات وتأي بوليسيس أتتان حبرت أوروبا جوزيف بوريل أب تجري لومون زد تحساس بكونتات كمزلوم وكم زقتلن سبعوي حجز مكفال دروت كم زقنن حبيرم اللوم كونتات تجري إن جددا كم زمتن بمليونات زقطر وجنات دما حاجز كم زي رخبون زحبرو جوزيف بوريل مرشنتي صوتاوي متقعتي مبراس عليت جابنات كويناتن كالقود قفعتاتن زملكتو صبصابات كم زبصحوم ون غليصوم يوم لعلواي توكالي قدات وصاي بوليسي صطتان حبرت اوروبا اب تግራይ يفصمو زلو ጥሕሰተ ሰብኣዊ መሰላት بقلطف ጠጠው ንخبلو ድሕር ምጽዋዕ እቶም ቅድሚ ሕዚ ዝተፈጸሙ ድማ ብናጻን ዘይሻራውን ኣካል ንኽጻረዩ ተላብዮም እዮም بتوسخي أب تجري يفتصم زلو تحسد سبعوي مسلات بقلتوف تطو نكبل اتحبرات بعتوب كم تسرح أفليت أملو بعداو سراويت والكملاخي إساس أفوركي كاب تجري قلطفو كوت كم زلو زي حبرو اتوم لعلواي توكالي كلهم تتعبقوتات تطو نخبلو سبعوي حجز دمام ناب كلو كبابتات زبات حلو هواهو نخفت أرون أجنزيبهم يوم سودان نتي مس إثيوبيا زرخبا مسمر ما تم غالبات بقدم كم زعصوت أفليت علام
ሱዳን ነዚ ስጉምቲ ዝወሰደት ዕጡቃት ተስፋሕፋሕቲ ሓይልታት ትምክሕቲ ኣምሓራም ኣብቲ ዝሓለፈ ሐሙስ ኣብ ልዕሊ ክልተ ወተሃደራት መኮንናት ሱዳን መጥቃዕቲ ምስ ምፍጻም እዩ ሰበስልጣን መንግስቲ ፋሽስቲ አብይ አሕመድ እቲ ዝተዓፀወ መስመር ንክኽፈት ዋላ እንተሓተቱ ሰብ መዚ ሱዳን ግና እቶም መጥቃዕቲ ዝፈጸሙ ዕጡቃት ኣምሓራ ንክእሰሩ ዘቕረብዎ ሕቶ ኣወንታዊ ምላሽ ከም ዘይረኸበም ሱዳን ትሪቡን ጸብጺቡሎ በዚ ዝተልዓለ ኢትዮጵያ ዝተፈላልዩ ሸቐጣት ፍርያት ናብ ወጻኢ ንምስዳድን ናብ ውሽጢ ዓዲ ንምእታውን ትጥቀመሉ ኣገዳሲ መስመር መተማ ጋላባት ተዓጽዩ ክጸንሕ ከም ዝተገብረም እቲ ዜና ሓቢሩሎም ኣብ ኢትዮጵያ ሃገራዊ ስልጣን በተስፋሕፋሕቲ ሓይልታት ትምክሕቲ ኣምሓራ ስለዝተብሓተም እቲ ስጡም ዝነበረ ምሕዝነታዊ ርክብ ክልቲአን ሃገራት ከም ዝሓርፈፈን ናብ ዶባዊ ግርጭት ከም ዘምርሐን መንግስቲ ሱዳን ኣብ ቀረባ እዋን ምሕባሩ ዝዝከር እዩ ዝኸበርኩም ተመልከትና ንሎሚ ዝሓርናልኩም ዜና ነዚኦም ይመስሉ ነይሮም ኣብ ካልኦት ዜናታት መሊስና ክንራኸብ ኢና ክሳብ ሽዑ ሰላም ትግራይ ትስዕር